በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሰማይ ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሕደገልና ካብ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለኪ። ብሕልናኺ ድንግል ብስጋውን ድንግል ኢኺ። ኣደ እግዚአብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ኃጢአትና ክሓድገልና ካብ ፍትዊ ወድኺ ምእንታና ምሕረት ለምንልና አሜን። በረኽቲ ዛጓለይ ክንደይ ዓመትኪ? ሰለስተ። መን ሽምኪ? ሄርሜላ። ንፈት ዛጓለይ በረኽቲ ሄርሜላ መን? ዋው ኣበይ ዓድኺ? ንፈት ዛጓለይ በረኽቲ